ሰብኣየይ ኣብ ደገ ሓዲሩለስ ንመን እየ ክነግር? እንታይ ጌርና ብለኪ ኣለኹ ትማሊ ምሸት? ግደፍ እንተበልካ ምስማዕ ኣቢኻኒ። ናይ ውላድ ጸገም ስለ ዘለኒ፣ እንተ ወሊድክለይ ድላይኪ ክገብረልኪ ኢልካኒ። ወይ ክልተ ደርሆ ኣፍ ዓቢስካ ብሓይሊ። ኣይሓደረ? እንታይ ማለት እዩ ሓደረን ኢልካ ዘረባ? ናይ ደሓን ይግበሮ እምበር፣ ኣይሓደረን እሞ እንታይ ካልእ መግለጺ ተደልይዎ? ዋ። ኣበይ ሓዲርካ? ዝሓደርኩ ዋላ ንዓይ ኣይርድኣንን እዩ። ደገ ተሓደረስ ዋላ ሓንቲ ኣይኮነን ማለት ድዩ? ምሳኺ እኮ እየ ዝዛረብ ዘለኹ። ይሰምዓካ ኣለኹ። እንታይ ኮንኪ ዘይተቐበልክኒ እብለኪ ኣለኹ። ስለ ዘኽብረካ። እንቋዕ እሞ ብሰላም መጻኻ። ዘየልመድካና ኮንካ እምበር ሰብኣይ ዘይገብሮ መዓስ ጌርካ? ዋ፣ ኣንቲ ደሓን ሳምሪ ስቕ በሊ። ናይ ሰብኣይን ሰበይትን ዘረባ ስለ ዘለና ሓንሳእ ዶ ክትገድፍና? እንታይ ገደሰኪ ትሞቲ? ኣነ ዘይከለልኪ ድላይኪ ክትብሊ። ከምኡ ይበልኩ ኣነ። ዓቕሊ ግበሪ። ደሓን ደሓን፣ ወድኺ ድላይኪ ግበርዮ። ኣንቲ እምበር ዶ ኸ ናይ ብሓቂ መርሖ ዲኺ? እወ ኣነ ዮሃና እየ። ኣሎ እምበር ኣቶ ባባ፣ ኣነ ከም ዘለኽዎ ሓዳረይ ክቕጽል ኣይክእልን እየ። ኣንቲ ቆልዓ፣ ተጸሊልኪ ዲኺ? እንታይ ካባይ ዘህድመኪ ዘሎ? ደሓን ሓንሳብ ስምዓኒ፣ ሓንሳብ ስምዓኒ። ሕራይ ክሰምዓኪ እየ፣ ተዛረቢ። ገዛ ኣለኹ። እሞ ክረኽበካ ደልየ ነይረ። ደሓን ሕራይ ጸገም የብሉን፣ ኣበይ ንራኸብ? መን? ማማ፣ ይቅርታ። ደሓን ዲኺ ኣቲ ቆልዓ? ደሓን እየ። ይሄ ገዛይ እንድዩ፣ ክመጽእ ኣይክእልን እየ? ኦ፣ ኣነ ደሓን ግበሮ። እቶ በል። እንታይ ኮንኪ? ኣቲ ማማ፣ ዋላ ሓንቲ ኣይኮንኩን። ደሓን እየ ምሽ እብለኪ ኣለኹ። እንታይ ደኣ ክትገብሪ መጺኺ? ክኸደልኪ ዶ? ይሄ ክመጽእ ዘይነበረኒ? ኣቲ ኣመጻጽኣኻ እኮ እዩ ደሓን ዘይመስል። ዋላ ሓንቲ ኣይኮንኩን። ደሓን እየ። ሕጂ ግን ደኺመ ስለ ዘለኹ ሓንሳብ ውሽጢ ኣትየ ከዕርፍ እደሊ። ዋ፣ ገዛኺ ደይኮንክን ሓዲርኪ? ገዛይ እምበር እንታይ ደኣ ክሓድር? እዋ፣ ብንግሆ ከዕርፍ ትብሊ እንዳ እሞ እንታይ እየ ክብለካ ኣነ? ማማ ደሓን እየ፣ ዋላ ሓንቲ ኣይኮንኩን። ሕጂ ግን ንእሽተይ ከዕርፍ ደልየ ኣለኹ፣ በጃኺ። ምዕራፍ ዶ ኣዕርፊ? ደይ ዓራት በይኑ ደሎ። በቃ ከዕርፍ እየ። እዋይ ኣስመራ ጉዳማ። ኣትን ከምዚ ዲኽን ትገብራ? ኣቲ ከምዚ ኢኽን ትገብራ? ይቕሬታ፣ ከምኡ ክንገብር ኣይነበረናን። ከምኡ ክንገብር ሓሲብና እውን ኣይኮናን። ግን ከይተረደአና ኮይኑ፣ ሓንሳብ ምስ ተጋገና ኸኣ ክንመልሶ ኣይከኣልናን። ዋ፣ ኣቲ እታ ሓፍትኺ ቁሩብ ኣይትሓስብ እንድያ? መርሖ ልበይ ኢለ ድሌተይ እናተዛረብኩ ስቕ ኢላ ክትሰምዓንስ ቁሩብ ትሕልና ከመይ ድዩ ገይርላ? ንሳ እኮ ንዓና ከተቀራርብ ኢላ እያ። ኣቀራሪባ እሞ እንታይ እያ ገይራ? ኣቀራሪባስ ኣብ መፈጸምቱ ከም ዝበጽሕ ተትገብር እያ እምበር፣ ብፍቕሪ ምስ ነደድኩ እንታይ ክዓብሰለይ? ንሳ እኮ ንጽቡቕ ንዓና ኢላ እያ። እቲ ጸገም ናተይ እዩ። ተስፋ ገብር ሕጂ ተረዲእካኒ ክትከውን። ኣነ ንዓኻ ዝኸውን ሰብ ኣይኮንኩን። እስኺ ጥራይ ተቐበልኒ እምበር፣ ንዓይ ትኾኒ ሰብ ንስኺ ጥራይ ኢኺ። ኣንቲ መርሖ፣ እዚ ፍቕሪ ከምዚ ድዩ ዝገብር? ነብሰይን ስድራይን ረሲዐ እኮ መርሖ ክብል ፀሓይ ዓሪብኒ እንዲ። ከበዶም፣ ንዓይ ረሳዕ፣ እንታይ ድየ ክብለካ ጸኒሐ? ብሕጽር ዝበለ እታ ብቴሌፎን ትዛረበካ ዝነበረት በተሓሳስባኣ ዝፈተኻያ ሰብ ኣነ ኣይኮንኩን። በቃ ኣነ ንዓኻስ ወላ ሓንቲ ኣይኮንኩን። ንሱስ ደሓን፣ እቲ ብልበይ ዘሎ ባዕለይ እንድየ ዝፈልጦ። ንስኺ ጥራይ ሕራይ በልኒ እምበር፣ ንስኺ ኩኒ ኣይትኹኒ፣ ኣነ ምሳኺ ክነብር እየ ዝደሊ። ከበዶም፣ ፈጺሙ ክኸውን ኣይክእልን እዩ። ኣይትሕሰቦ። ይኸውን እባ፣ እንተኾይኑ ዘይከውን። ሕጂ ሕጸ ንፍጽም። ደሓር ኣብ ምላሸይ ከኣ ኣብ ካልኣይ እግረይ ቃል ኪዳን ኣሲረ ሒዘኪ ይዕዘር። ከበዶም፣ ሓንሳብ እሞ ስምዓኒ። እስኺ ኢኺ ትሰምዕኒ። ፈትየኪ እየ። በቃ፣ ዝቕየር ነገር ከኣ የለን። ዋዕ! ወይ መግደራ! ባባ፣ ከይደ ከመይ ጸኒሕካ? ዮናታን፣ ፈትወካ እንድየ፣ ሕጂ ግን ጠባይካ ቀይረኒ ኣሎ። ካብ ገዛ ወጺኻ ክትሓድር ፈጺመ ኣይተጸበኹኻን። ሓቅኻ እንዲኻ ባባ፣ ኣነ ኸማን ማዕረ ክንዲ ዝኸውን ፈጺመ ኣይተጸበኽዎን። በቃ ኩሉ ሃንደበት ዘጋጠመ ነገር እዩ ነይሩ፣ ብድሌተይ ኣይኮነን። ድሌተይ ኣይኮነን ክትብል ከለኻ ከመይ ማለትካ እዩ? ባባ፣ ንስኻ ናይ ንእስነት ነገር ኣይጠፍኣካን እዩ። በቃ ምስ ሓደ ዓርከይ ኣጋጣሚ መስተ ክንሰቲ ኢልና ብቐትሩ ሓደ ባር ኣቲና። ብድሕሪኡ ምስ መተዓብይተይ ተደዋዊልና በዚሕና፣ እቲ ግዜ ኸኣ ማራ መስዩ። ካብ መጠን ንላዕሊ መስዩ ምስ ረኣኽዎ ግዜ፣ ኣነ ኸኣ ካብ ንዕአን ኣትየ ደሸግረን ኢለ ኣብ እንዳ ዓርከይ ገዛ ሓዲረ። ስለምንታይ እሞ ዘይትነግራ? እሳ እናተሻቐለት ንስኻ ክተምስን ክትሓድርንስ ከመይ ገይሩ እቲ ነብስኻ ገብረልካ? ብልክዕ እሳ እያ ነይራ እታ ጌጋይ። እዚኣ ቆልዓ ብዙሕ ተጻዊራ እያ ምስኻ ሓዳር ገይራ ዘላ። እዚ ኩሉ እናገበረት ተመሊስካ ንስኻ ከይነገርካያ ክትሓድርን ክተምስን እንተኾንካ ማዕረ ከመይ ትጎድኣ ከም ዘለኻ ኣይጠፍኣካን እዩ። ኣበይ ከ ሓዲርካ? ኣነ ደኣ ኣብ እንዳ ዓርከይ ገዛ ሓዲረ። ብሓቂ እንዳ ዓርክኻ ገዛ ሓዲርካ? እዋ። እንዳ ዘይትቕበላ? ደሓን ናይ ስራሕ እንዲ ጸኒሐ ድውሎም እየ። ዮናታን፣ ከም ቀደምካ ኣይኮንካን ዘለኻ። ኩነታትካ ኣይጠዓየን ዘሎ። ካባይ ትሓብኦ ነገር ኣለካ ድዩ? ባባ፣ ካባኻ ዝሓብኦ ነገር የብለይን። ሕጂ ግን ሳሌም ካብ ገዛ ሓሪቓ ወጺኣ ስለ ዘላ፣ በጃኻ ገዛኣ ክትምለስ ሓግዘኒ። ንስኻን ሳሌምን ደኣ ካብ መዓስ ሓገዝ ትደልዩ? ከምቲ ትገብርዎ ዝነበርኩም ከምኡ ጌርካ ምለሳ። እሱ ደኣ ጽቡቕ ኣለኻ፣ ግን ሳሌም ከም ቀደማ የላን። ሳሌም ከም ቀደማ ንኽትኸውን ዝገብራ ንስኻ ኢኻ። ከምቲ ትገብሮ ጌርካ ኸኣ ንገዛኣ ምለሳ። ክትሓስቦ ዘለካ ሓዳርኩም ክትወጹ ጥራሕ እዩ ዘለካ። ሓዳርና ደኣ ወጺና ዘይኮናን ዘለና። ኣበይ ክትወጹ? ሳሌም ብዘይ ጸቕጢ ትነብረሉ ሓዳር የድልያ ኣሎ። ክሳብ ሕጂ ምስ ኣዴኻ ክትተሓጋገዝ ብሓደ ነቢርኩም ኢኹም። ሕጂ ግን ይኣኽለኩም። ወይ ንስኹም ውጹላ ወይ ከኣ ንሳ ትውጻልኩም። ባባ፣ ምስ ሳሌም ብዛዕባ እዚ ጉዳይ ነዊሕ ግዜ ተዘራሪብናሉ ኢና። ሳሌም እያ ባዕላ ዘይደለየቶ። ሕጂ ገዛ ክንፈሊ ተተደልዩ ግን ደሓን ጸገም የብለይን ብወገነይ። ምስ ሳሌም ንራኸብ እሞ ተዘራሪብና ሓዳርና ክንፈሊ ንኽእል ኢና። እወ፣ ከምኡ ግበር። ግዜ ኣይትውሰድ። ናይ ሕክምናኻ እንታይ ጌርካ? ናይ ሕክምና ደኣ ወዲእካ ኢኻ ክትወልድ ትኽእል ኢኻ ኢሎምኒ ኣለዉ። እሞ ዘይምውላድኩም ክሳብ ሕጂ እንታይ እዩ? እንድዒ እንታይ እሞ ክብለ እየ? ኩሉ በቃ ናይ እግዚኣብሄር እዩ። ጽበለ። ዘይትምርመሩ? ሳሌም ኣይደገፈቶን። እምበርከ ንስኻ? ኣነ ደኣ ጸገም የብለይን። ብዓቢኡ ሕክምናይ ከማን ወዲኤ እየ። ጽቡቕ። እዚኣ ከም መደብ ሓዝዋ። ሕክምናኹም ጌርኩም ተመርሚርኩም ሓዳርኩም ትፈልዩ። ፈሊኹም ከኣ ብሓደ ትነብሩ። ቅድሚኡ ግን ንሳሌም ረኺብካ ጌጋኻ ኣሪምካ ናብ ልባ ከም ትመልሳ ግበር። ሕራይ ደሓን ጸገም የብሉን። ገለ ደሓን ዋዕል። ስምዒ እስከ ንስኺ፣ እንታይ ወሪድኒ ኢልኪ ኢኺ መርሖ ተመሲልኪ ከተታልልኒ ጸኒሕኪ? ከበዶም፣ ሕጂ ከም ዝሓሰብክዎ ስለ ዘይኮነለይ ነዚ ጉዳይ ተሰካሚት ኣይትግበሩኒ። ኣነ ንጽቡቕ እምበር ንሕማቕ ሓሲበ ኣይኮንኩን ከምኡ ገይረ። ተታልልኒ ኢኺ ነይርኪ። ይኹን ኣይኹን፣ ካብ ፈለምኡ ምስኣ ዝዘራረብ ነይረ እንተዝኸውን ነይረ፣ ሓደ መልሲ ረኺበ ዝግበር ምገበርኩ። እስኺ ግን እናታለልኪ እናታለልኪ ሸለው ኣቢልክኒ። እዋ፣ እስከ በንጻር ሕሰብ፣ በቲ ኣነ ዝገበርክዎ የዋህን ተሰማሚዐ ኣብ ሓዳር በጺሕኩም እንተትኾኑ ኸ? ዘረባ እዚ ትብሎ ዘለኻ ምኾነ? ኣብ ኢደይ ንዘየሎ እሞ እንታይ ኢለ ክዛረቦ? እስኺ ግን ክሳብ ኣብ ኣስመራ ዝኣቱ ኣታሊልክኒ ክብለኪ ኣለኹ። እሞ ኣስመራ ክመጽእ እየ ምስ በልካ እኮ ብዙሕ ግዜ ትረኽበካን ትምልሰልካን ነይራ እያ። ንስኻ ግን ናብ ጉዳይካ ጥራይ ስለ ዘድሃብካ፣ እቲ ንሳ ትብለካ ዘሎ ሓንቲ ክትሰምዖ ኣይከኣልካን። ስለዚ ኸኣ ከምኡ ዶ ጌርካ መጺኻ? ዋ። እሞ ሕጂስ እቲ ጌጋ ናትካ እዩ ዲኺ ትብልኒ ዘለኺ? እቲ ጌጋ ኣብ ኩላትና እዩ ዘሎ። ሕጂ ናትኪ ጌጋ እባ ናትካ ጌጋ እባ ዘድልዮ ኣይኮነን። ዋ፣ እዚ እንዳነ። ዋይ ኣንቲ ማርያም፣ ገለ ከተስምዕኒ ኢኺ። እቲ ተግባርኪ እኳ ገጽካ እንድዩ ዘኽድን። ግን መርሖስ ናባይ ትምለስ እያ ዶ ትብልያ? እስኪ እታ ዝጀመርክያ ወድእያ፣ ወድእያ። ኣንታ ሕጂ ከመይ ገይረ ክውድኦ? ኩሉ ነገር ፋሕፋሕ ኣቢልኩም ወዲእኩሞ ዶ ኣይኮንኩም ዘለኹም? ኣንቲ ፋሕፋሕ ኣየበልናዮን። ፋሕፋሕ ኣቢልኩም ኣይትበልና። ኣንቲ ቁሩብ እባ ሰብ ኩና፣ ሰብ ኩና፣ ሰብ ምሰላ። ስድራይ ገዲፈ እኮ እየ ንሓፍትኺ ከምኡ ርኣየለይ ኣብዚ ቀንፈዘው ክብል ግዜ በሊዐ ዘለኹ። ዋ፣ ኣቱም ቁሩብ ኣይትሓስባን ዲኽን ኣቲ? ከበዶ፣ ሕጂ ንዓይ እሞ ስምዓኒ። እንታይ ክሰምዓኪ? ንስኻ ንዓዲ ኺድ። ስድራኻ ርኢኻ ናፍቖትካ ኣውጺእካ ምጻእ። ሽዑ ምስ ግዜ ዝመጽእ ስለ ዘይፍለጥ ቀስ ኢልና ንሪኦ። ስድራይ ደኣ እንታይ ሒዘ ክኸዶም? ክምርዖ ኢለ ከም ዝመጻኹ እኮ እዮም ዝፈልጡ። ንሳቶም እኮ ጓል ሰብ ሒዘሎም ከይደ ከላልዮም እዮም ዝጽበዩኒ ዘለዉ። እሞ እሱ ደኣ ኣዴኻ ከም ዝለኣኸትካ ደይኮነስ ዕዳጋ ከም ዝጸንሐካ እንድዩ። ገለ ኣማኒኻ ርኸቦም። ምስ ግዜ ዮሃና ሓሳባ ተቐይረት ከኣ ጽቡቕ። ሓሳባ ትቕይር እያ ዝብል እምነት ከለኪ? ዋ፣ እንድዒ እሱ ደኣ ንሪኦ። እሞ እሳ ክሳብ ሓሳባ ትቕይር፣ ኣነ ንስኽን ዓዲ በጺሕና እንተመጻናኸ ከመይ ይመስለኪ? ዋ፣ ኣንታ ዓዲ ክገብር ክኸይድ? ዋ፣ ኣንቲ ምሳይ ትኸዲ። ደሓር ከኣ ቁሩብ ኣነ ከኣ ጾረይ ፍኹስ ተበለኒ። ዋ፣ ዘይከውን። ወላ ሓንቲ ንዓድኹም ዝኸይድ ምኽንያት የብለይን፣ ኣይከይድን እየ። ዋ። ዓድና ከኣ ትላለዮ። ደሓር ከኣ እዚኣ ሓፍቲ መርዓት እያ። እታ መርዓት ስለ ዘይጠዓማ ነዚኣ ሒዘያ መጺአ ኢለ ከኣ የላልየኪ። ዋ። ዋንታ ከበዶም ንዓባ ንዓ ዝኸውን ዘረባ ተዛረብ። ሕራይ ተኸድኩስ ምስ ዮሃና ሓፍተይ ይኸይድ እምበር በይነይ እንታይ ክገብር ክኸይድ? ኣትን እሞ እንታይ ደኣ ዝገብሮ? ዋ፣ ትገብሮ ደኣ ባዕልኻ ትፈልጣ፣ ኣይከይድን እየ ቀስ በል። ዋ፣ ወይድና ዶ? ዋ፣ ባላሽና። ዋ። ዋ፣ ዝገበርክን ምስ ገበርክንሲ ጉድ ረኺብና፣ ጉድ ረኺበ ዘለኹስ ኣነ እባ። ሄሎ ዮኒ ሓወይ። ሄሎ ሄርሜላ፣ ደሓን ዶ? ሰላም እግዚኣብሔር ይመስገን። በየን በየን ኮንካ ደኣ ትድውል ኣለኻ? ኣለኹ፣ በዚ ከባቢ ምናፍ ሃውስ ኣለኹ። ጽቡቕ። ደሓን ዲኻ ደኣ ድምጽኻ ትሒትኒ? ጸልየካ ድዩ? ኖ፣ ደሓን እየ። ሄርሜላ ሓፍተይ ክረኽበኪ እንድየ ደልየ ነይረ። ጸገም የለን። ኣነ ከማን ከርኽበካ እንዳበልኩ እየ። ዝጥዕመካ እንተኾይኑ ወላ ሕጂ ንራኸብ። ጽቡቕ ሕራይ። ኣነ ከማን ክረኽበኪ ኢለ እየ ተገዲሰ ዝድወልኪ ዘለኹ። ጸገም የለን ዮኒ ሓወይ። ኣብ ግዜ ሽግርካ ዘይኮንኩ እሞ መዓስ ክሕግዘካ እየ? እሞ በይ ንራኸብ። ደሓን ኣብ ዝበልክኒ ቦታ ቴክስት እሞ ጸሓፍለይ ክመጸኪ እኽእል እየ። በቃ እሞ ብገለ ኮይነ ዶ ቴክስት ክገብረልካ? በቃ ሓራይ ሄርሜላ ሓፍተይ ኣይትደንጉይኒ። ሓራይ ቻው። ሓራይ ዮኒ ሓወይ መጻኹ። ምስ መን ደኣ ክትዛረቢ? ዮናታን እዩ። ንራኸብ ብለኒ ኣሎ። ዮናታን ደኣ ናይ ደሓን? እንድዒ በዚ ኣጋጢሙ ዘሎ ጉዳይ እዩ ዝኸውን። ምስ ሳሌም ተራኺብክን ነይርክን ዲኽን? ኖ ኖ፣ ተደዋዊልና ነይርና። ቀንዲ በዓል ጉዳይ ዮናታን ስለ ዝኾነስ ምስኡ ምዝራብ ይሓይሽ። ዝመጽእ ለውጢ እኮ ዘሎ ኣይመስለንን። ግን ደሓን ርኸብዮ እሞ ምስ ወዳእኺ ገዛይ ትኸይዲ። ናይ ምሳሕ መደብ ገይረ ኣለኹ። ሓራይ ሳሚተይ፣ ናብዚ ክመጽእ እየ። ቻው ሳሚተይ። ኣታ ንስኻ ቢዝነስ ኢልካ ኣብ ዘይሓሰብናዮ ከተእትወና ኢኻ። ሰክ ሰክ ጥራይ ባስ ዓርኪ። ንሰን ጥራይ ናይ ርእሲ ዝመስለን። ነዛ ወዲ ከመይ ጌርና ነጠላቕያ ከርእየካ እየ። ናይ መርዓ ምሉእ ወጻኢታት ትሕመሉ እያ ወዛነት እየ። ባስ ዓርኪ። ዝኾነ ኢሉ ይዛረበካ፣ ወላ ሓንቲ ነገር ከይትብሎ። ነብስኻ ክትሕሉ ኣለካ። ሓሲበዮ ኣይኮን ጸሪፍኒ፣ ደፊእኒ ኢለ ከማን ኣይዛረቦን። እንታይ ኢና ክንገብር ከ? ሕጂ እንታይ ክንገብር ኢና መሲልካ? ናብ ዳ ፖሊስ ክንከይድ ኢና። ናብ ዳ ፖሊስ ከይድና፣ መጸዋዕታ ወረቐት ኣምጺና፣ ነዛ ወዲ ዘረጥረጥ ወዲእና ኣለና። እሞ እቶም ፖሊስ ኣምኑና ድዮም? ማሳ ትኽሰስ እምበር፣ ካብ መዓስ ትኽስስ ከይብሉና ኢኻ። መሰልካ እንድዩ። ተተበዲልካ ደኣ ትኸስስ እምበር። ኣታ እንድዒ፣ ካልእ ዋጭ ከይምትሉ። ክንደይ ጉዳያት ዘለኒ? እሞኸ? ንስኻ ንባዕልኻ ዘይወዳእካዮ ጉዳይ ኣለካ ኢሎም ኣብኡ ከይትርፉኒ ኢኻ። ናይ መን ዘይወዳእካዮ ጉዳይ ኣለካ ድዩ? ናይታ ሄለን ከማን ኣሎ። ናታ ደኣ ኣይዓጸኻያን ድያ? ኣይተዓጽወን። ቆጺራትኒ ነይራ ከትኾን። ባእ! ኣታ እንታይ ደኣ እሞ ክንገብር ኢና ሕጂ? ረኺብና ነዘራርቦ። ከምቲ ንግጥሞ ጌርና ከኣ ድሂልና ደሃ ኢልና ዝበልናዮ ከም ዝበልና ንገብሮ። ክላእ፣ ኣብ ከብቶ በጺሕና ጉደለይ ገለ ክብል እንድዩ። ነዚ ቤላ የእሲርካ ኣፈራሪሕካያ ነይራ። ንፍትኖ እሞ ኣይኮነን ግን ዋላ ንዓይ ምስ ኣእትውኒ ነእስሮ። ደሓር ከኣ እታ ወዲ ናይ ሸቖል እንድያ። ሸቖላ ከይጓናደባ ዝበልናያ ክትድፍዐና። ቤላ፣ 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 ተረዲኣን፣ ተረዲኣን። እሞ እታ ወዲ ብሸቑላ ኣላ። ከይድና ንርከብ፣ ባ ነዘራርባ። ተኾልኪ። ኣንታ ስምዓኒ እንዶ፣ ይፈልጦ ኣይመስለኒ እዚ ወዲ። መን ድዩ ሽሙ? ሙሴ፣ ግን ብሽሙ ይፍለጥኒ። ሳጓ ኣላቶ፣ እንታይ እያ ወደይ ተሳጉኡ? ከምዚ ኣፍራዛ ማርቲሎ ገለ ሞሪሻ። ማሳ? ሽም ክትረኸብ። ማሳ እዩ ሳጉኡ። ትፈልጥዮ ዲኺ ደኣ? ዋ፣ ማሳ ጃና? ናይ ብልቢ ወሬ ክትፈልጥዮ፣ ግን ገዛኡ ትፈልጢ ከለኺ ዲኺ? ኣንታ ወፈሊጠዮ ኣለኹ፣ መተዓቢተይ እንድዩ ዝብለካ ዘለኹ። እንታይ ክትዛረብ ደለኺ? ኣንቲ ሄርሜላ ሓፍተይ ኣበይ ደኣ እሞ ነይርኪ እዚ ኩሉ ሰብ ስኢና ኣነ? ዘይነገርኩምኒ? ሄርሜላ ቁም ነገር የብላን ኢልኩምስ ኣይነገርኩምንን። ቁም ነገረይ ግን ጽቡቕ ገይረ ክርእየኩም እየ ሕጂ። ኣንቲ ሄርሜላ ሓፍተይ ከምኡ ኣይኮነን። ብዝኾነ ነዚ ሰብ እዚ በይ ክትፈልጥዮ ወላ ሓንቲ ክርዳእ ዘይክእል ሰብ እዩ። ኣንታ ንማሳ ደኣ ኣበይ ከ ዘይፈልጦ? ወዲ ገዛውተይ እዩ። ብንኣሽቱና ከለና ቀጥቂጡ ይጸገበና እንቋዕ ኣይትርኢ። ዋ። እንታይ ክዛረብ ደለኺ? ናይ ብሓቂ። ደሓር ግን ጎቢዙ ግዲ ኮይኑ ክዘርየልና ጀሚሩ። ደቂ ገዛውቱ ንማሳ ምዃንና እንተ ደኣ ዝኾነ ሰብ ፈሊጡ ፈጺሙ ይቀርበናን እዩ። እዋይ ማሳ፣ ክሳብ ሕጂ ከምኡ ኢሉ ንበኣስ ኣሎ? ዝገርመኪ፣ ሓቂ ዘረባ፣ እዚ ጋጢምና ዘሎ ጉዳይ ከቢድ እዩ። ማለት ንዝኾነ ሰብ ናይ መርዓኻ ሰነድ ጠፊኡ ኣሎ ክትብሎ ከቢድ እዩ። ጽቡቕ ኣይኮነን። ኮፍ ኢልና ንረዳዳእ፣ ኣብ ሓደ መፍትሒ ንብጻሕ ተኢልካዮ፣ ዋላ ሓንቲ በቃ ኩሉ ነገር ብሓይሊ ዝፍታሕ ኮይኑ ጥራይ ይስምዖም። እዋ፣ ማሳ ደኣ እዚ ከማን ዓቕሊ ገይሩ፣ ከመይ ገይሩ ክረዳዳእ? ካብ ክረዳዳእ ክፍትን እኮ ኢዱ እዩ ዝቕድሞ። ጉስጢ ገይሩ ወይ ቴስታ ገይሩ እዩ ዘንድፈካ እምበኣር። ክገርመኪ፣ እታ ካልኣይቲ ድበልክያ እኮ ኣይወሰድኩዋን። እታ ቀዳመይቲ ግን ሓንሳብ ጥዒመያ ነይረ። ሃሪሙካ? ሃሪሙኒ፣ ገርመኪ። እውይ፣ ኣነ እንቋዕ በል ብኢዱ ገበረልካ። ብሩስ ተዝኸውን ደኣ ሰሙን ምደቀስካ። እንታይ ትዛረቢ ኣለኺ? ብሓቂ። ኣቲ ሄራ ሓፍተይ፣ ሕጂ ዘረባ ኣምጺእኺ ከለኺ እዛ ዕላልና ኣብ ካልእ ከይትኸዲ። በጃኺ፣ ነዚ ሰብ እዚ ርኸብዮ እሞ በጃኺ ረድእለይ፣ በጃኺ እብለኪ ኣለኹ። ጸገም የለን። ኣታ ዮና ሓወይ፣ ኣብዚኣ ዘይሓገዝኩኻሲ ኣብ ምንታይ ክሕግዘካ? ጽናሕ እንዶ ክድውለሉ እንዴ። እዋ፣ ተሌፎኑ ኣለኪ? ሄሎ፣ ናይ ሕማ። ማሳ ሓወይ፣ ከመይ? ናይ ደሓን ደዊልኪ? እዋ፣ ደሃይካ ክገብር የብለይን ድዩ? ኣበይ እሞ ደዊልኪ ትፈልጢ? መርዓ ዘይመጻኺ እኳ ተቐይመልኪ። ስቕ በል። ዘይዓደምካንስ ትዛረብ ከ ኣለኻ? ሕጂ እኮ እየ ዝፈልጥ ዘለኹ ከም ተመርዓኻ። ገዛ እኳ ነጊርናዮም ኢና። እንታይ ኮይኖም ድየ ነገሩኺ? ኣታ ዋ፣ ገዛ ከም ዘይሕብኑ ትፈልጥ እንዲኻ። ባዕልኻ ደዊልካ ዘይትዕድመኒ ነበርካ። ኣቲ እንድዕሉ፣ እተ ቁም ነገር ቁም ነገር ምጽዋት እንዲኻ ዘይግጥሞ ኮይነ። እምበር፣ ንዓ ደኣ ምጠቐምክኒ፣ ማኪና ሒዝኪ ከማን ምውዓልኪ ነይርኪ። ኣይ፣ ኣታ ኣበይ እሞ ጌርካዮ እምበር ሸለነ ወንበርኩልካ። ኣይተተሃራርፍኒ እስከ። ኣበይ ኣለኻ ደኣ? ክረኽበካ ደልየ ነይረ። ኣቲ እዚኣ ሓደ ኣሎ ነገር ዘይበለሉ። ንዑ ክረኽቦ ከይዳ ኣለኹ። ወላ ተመርዒኻ ኣይተመሓየሽካ እንዲኻ። ክበኣስ ከይዳ ኣለኹ ጥራይ ከይትብለኒ። ባእሲ ተሪፉ እዩ። ካልእ ሽጣራ ኣሎ ዘይገጠምክዮ። እወ፣ ዋእ። ወላ ሕጂ ክትበኣስ ኣይጸብቐልካን እዩ ማሳ ሓወይ። ብዝኾነ ክንራኸብ ደልየ ኣለኹ። ኣበይ ኣለኻ? ዋእ፣ ኣነ ደኣ እንታይ ሸቑል ኣለኒ ኢልክዮ? ኣበይ ኣለኺ መጸኪ? ኣብዚ ሜድያና ኣለኹ። ናበይ ከቕርበካ? ኣቲ ካብ ውጺ። ሓደ ሓደ ይትብልና እንዲኺ? ደሓን፣ ደሓን። ጸገም የለን። ምጻእ እሞ ቦታ ንቐይር። ጠዋሊ፣ ጠዋሊ መተዓይይቲ። መጻኹ። ሕጂ ክመጽእኪ። ጽበየካ ኣለኹ። ጠዋሊ ዓይነ። ማዕረ ክንድዚ ይቕርብ? ዋ፣ ጽቡቕ ጌርና ኸኣ እምበር። ግን ከምዚ ክዛረቦ ዝጸናሕኩ ከይመስለካ። ብንኣሽቱና እዚ ኩሉ ኣእጋርና ብናቱ ማህረምቲ ቆሲሉ እዩ። ንኣሽቱ ከለና ሓጺር ጌርና ተወጺና። ወይ ከምዚ ማራ ዘኒጥና ገለ እንተ ደኣ ወጺና፣ በየን ኣሕርቐና እዩ ዝሓስብ። ኣታ ከም ገለ እዩ በቃ፣ ከም ገለ። እዋይ ማሳ፣ ታሪኸኛ እዩ። ከምዚ ተኾይኑ ግን እሞ ብምንታይ ክትረዳድኢ ኢኺ ማለት እዩ? ደሓን፣ ደሓን። መረዳድኢ ቋንቋ ኣለና። ብሓቂ? ብሓቂ። እስተ እሞ ናብዚ ከይመጽእ ክንከይድ። ለይትናሕና። እንታይ ደኣ ከምኡ ድዩ ዝግበር? ዋ፣ ከይቅድመካ ኢልካ ዲኻ? ብዝኾነ መርዓ ከመይ ሓሊፉ? ሓዳርካ ከኣ ወጺኻ ሰሚዐ። ኣለና ኣብታ ነዲስ ገዛ። ንሶም ኣብ ቪላ እንዳተቐመጡ፣ ንዓይ ኣብታ ናይ ከልቢ ዝኾነ ሰሊኦም። ዋ፣ ኣታ ኣብ ከመይ ዝበለ ገዛ እንዳተቐመጥካስ ናይ ከልቢ ትብል ኣለኻ? እንታይ እሞ ገዛ ተጸብቐ? ናብራ ከልቢ ኸኣ ንነብር ኣለና። ናብራኻ ደኣ ባዕልኻ ዳምዳም ኢልካ ጸብቆ። ኩሉ ውዱብ ኢኻ ኮነልካ ትጽበ። እንተኾይኑለ ዶ? እንታይ ኣለኒ ንሙሴ? ቢራይ እንዳጉሳዕኩ ምሸት ምሸት ምኣተኹ። ዋ፣ ደሓን ደሓን። ናቱ ንግደፎ። ናይ መርዓኻ ስእሊ እንታይ ሰሚዐ? ኣይዘክርለይ እስከ። ነዚ ነዲስ ክዝክር ከለኹ ናብቲ ናይ ቀደም ህይወተይ ተመለስ ዝመጸኒ ዘሎ። ዋ፣ ይህን እኮ ዝፈትዎ መሓዛ እዩ። ብዛዕባ እኮ እየ ክዛረበካ መጺአ ዘለኹ። ንመን እዩ ክትህየኒ ኢልክዮ? ነዚ ደመነ ካብ ቀታለይ እኳ ፈለየ ደይደሊ። ጥዑይ ሰብ መቸም ኣይኮነሉን። ብግርህነቱ ዘጋጠሞ ነገርስ ደመኛ ኣይትብሎ ኣለኻ? ኣቲ ግደፍኒ እስከ። ብኡ ልዒልኪ ከይዛረብኒ ከይጸላእኪ። ዋ፣ ማሳ፣ ንዓባ ውዲ ውዲ ኣይተብሎ። ንዓይ ብዙሕ ጽቡቕ ዝገበረለይ ሰብ እዩ። ብዛዕባኡ ግድን እንዲኻ ክሰምዓኒ? ኣብዚ እሞ ወላ ሓንቲ እንዲ ዝሰምዖ ሰብ ዘይብለ። ኩሉ ሓይተለይ። ስእልኻ ዘባላሸወልካ፣ ናይ መርዓኻ ኩሉ ወጻኢታት ክኸፍሎ ኣለዎ ተባሂለ። ስለዚ 250 ሽሕ ጥራይ ኣዳሉ በልዎ። ዋ! እንታይ ማለት እዩ ኸዚ? 250 ሽሕ ዳ ፌስቲቫል ኢኻ ሓሊፍካ ወላ መርዓ? ጽብጽበልኪ። ናይ ባኒ 30 ሽሕ። ናይ ስእሊ እኳ ባዕሉ እዩ ድሕን በሎ። ናይ ክልተ ላም 14 ሽሕ። መሸለሚ። ዋ፣ እታ ማሳ ግደፈና እንዶ ቲኻ ዘይከውን ትዛረብ። ዋ፣ እዚ ወዲ ሓወይ እዩ። ደሓር ኣብ ሓዳረይ ብዙሕ ጽቡቕ ነገር እዩ ገይርለይ ይብለካ ኣለኹ። ዋ፣ ንዕኡ ምጽብጻብ ማለትካ ንዓይ ምጽብጻብ ምዃኑ ፍለጥ። ኣይ ራሃብቲ፣ ኩሉ ሽጣራ ገጢምና ኢና። እዛ ኮላ ሃብታም ሃብቲማ ዘላ ሰሪሓ ሃብቲማ ከይመስለኪ። ኩላ እኳ ዘይነ ተጠቂመ ሃብቲማ። ስለዚ ኸኣ ኣነ ከም ሰበይ። ንዮንሽ ኪልካስ ንስኻ ክትህብትም ትሓስብ ኣለኻ? ተሰሊጡ እንዶ? የሽኩሎ ጥራሕ። ቁንቁል ኣፉ ከማን ደፎ። ኣታ ማሳ ንዓ እንዶ በጃኻ ናይ ጥዑያት ሕሰብ። ዋ፣ እዚ ወዲ ሓወይ እዩ ይብለካ ኣለኹ። ኤራ ሃብተይ፣ ኣይትትከል፣ ኣይሰማዕክን። ምስማዕስ ግድን ዲኻ ክሰምዓኒ? ችርስ እሞ፣ እንዳሰተና። ዓይነት፣ ሄሎ፣ ኤርሚ። ሄሎ፣ ትሰምዓኒ ኣለኻ? እንታይ መደወሊኺ? ሶሪ፣ ብሓቂ እመነኒ። ከምኡ ድሌተይ ኣይነበረን። ኩሉ ነገር ካብ ቁጽጽረይ ወጻኢ ኮይኑ። ኣቲ ስምዕኒ፣ ደሊኺ ብመደብ ተዘይትገብርዮ፣ ሓቅኺ ሒዝኪ ስቕ ምበልኪ ነይርኪ። እንታይ እዩ ዝቐላልወኪ ዘሎ? ተቐይምካለይ ከለኻ ከመይ ገይረ እየ ስቕ ክብል? ነዚ ነገር ብመደብ ዘይኮንኩ፣ ብናትካ ሓይሊ ተደፋፊእና ከም ዝገበርና ክርድኣካ ኣለዎ። ፈጺሙ ብኸምኡ ክርድኣኒ ኣይክእልን። እስኺ ኮነ ኢልኪ ዕላማኻ ስለ ዝነበረ መስተ ቀሪብኪ ጸኒሕኪ፣ ሓቂ? ኣነ ደኣ ምህርቲ እያ፣ ኣብ ከምኡ ሕማቕ ኣይትወድቕን ኢለ ስለ ዝሓሰብኩ እየ። ለካ እስኺ መደብኪ ኢኺ ተዋድዲ ነይርኪ። ልክዕ መዓልቲ ምስ ረኸብኪ ኸኣ እታ ትሓስብያ ጌርክያ፣ ምሽ? ኣታ ዮኒ፣ ብምንታይ ቋንቋ? ብኸመይ እየ ከረድኣካ? ኣነ ሓሳበይ ከምኡ ኣይነበረን። እንታይ ኮይነ ኢለ እሞ ምስ በዓል ሓዳር ነብሰይ ዘዋርድ? ኣቲ ስምዕኒ፣ መን ኢኺ ሽምኪ? ድሕሪ ሕጂ ኣነ ንስኽን ወላ ሓንቲ ዘራኽብ መደብ ስለ ዘይብልና ናባይ ከይትድውሊ። እዚ ከይመጽእ ኢለ እኳ እየ ዝድውለልካ ዘለኹ። ዮኒ ሓወይ፣ በጃኻ፣ እዚ ኩሉ ሕውነትናስ በዛ ናይ ሓንቲ መዓልቲ ጌጋ ክንከሳስር ኣይደልን። ንዓኻ እውን ገለ ነገር የገድሰካ እዩ። ዋንቲ እስኺ ንዓይ ወላ ሓንቲ ተገድስኒ ኢኺ። ንዓይ ዘገድሰኒ ሓዳረይ፣ በዓልቲ ቤተይ፣ ህይወተይ ምስ ሰበይተይ እዩ ዘገድሰኒ። ሓራይ ኣይትደውለይ ናባይ። ዋ። ስምዓኒ እሞ ስምዓኒ። ብዘይ መከላኸሊና ኸኣ ተራኺብና ነይርና። እንታይ? እሞኸ? እቲ ግዜ ተጸብጸብክዎ ኸኣስ እንቋቑሖይ ኣብ ዝፈርየሉ እዋን እዩ ዘለኹ። ዋ፣ እንታይ እሞ ትብልኒ ኣለኺ ንዓይ? ነብስኺ ትጥርጥርያ ትኾንኪ ናይ 72 ሰዓታት ውሰዲ ከኒና። ናይ ምንታይ ከኒና? ኣቲ ደንቆሮ፣ ዋ፣ ምህርቲ ዘይኮንክን። ኢመርጀንሲ ፒልስ ብልዒ እብለኪ ኣለኹ። ዋ፣ ኣበይ ኣለኹ እሞ? ኣበይ ኣለኺ? ገዛ ኣለኹ። ወጺኺ ኣብቲ ከባቢኹም ዘሎ እንዳ ካፈ ጽንሕኒ፣ ክድውለልኪ እየ። ገዛ ዘይትመጽእ ገዛ ክጸንሓካ። ኣቲ ባ፣ ዝብለኪ ዘለኹ ስምዕኒ። ኣብቲ ከባቢኹም ዘሎ እንዳ ካፈ ጽንሕኒ። ስቱፒድ። ማሳ ሓወይ፣ እዚ ወዲ ካልእ ጭንቀቱ ይኣኽሎ። ማራ እዩ ሕማቕ ዘሎ። ንስኻ እንተወሲኽካሉ መሊስካ ትራማሪ ትፍጠር በጃኻ። ሄሪ ሽኮር፣ ሕማቕ ኣይኮነ ዋላ ከይንሓጽር ዝደርበ። ጉዳይ ኣይኮነ ፋካ የድልየኒ ኣሎ። ኣታ ማሳ ሓወይ፣ እዚ ወዲ እኮ ሓወይ እየ ዝብለካ ዘለኹ። ኣብ ሓዳረይ ከኣ ማራ እዩ ጽቡቕ ገይርለይ። ሳሉ እኮ እዩ ሓዳረይ ደው ኢሉ ዝኸይድ ዘሎ። ዋእ፣ እዚ ዝገበረለይ ሰብሲ ብሰንክኻ ሓዳሩ ፋሕፋሕ ክብል? በዓል ፈልጥ። ኣነስ ብሰንኩ ምስ ሰበይተይ እንድየ ተባኢሰ ዘለኹ። ኩሱ እሙ ይብለኪ ኣለኹ። ደሓን፣ ደሓን። ንሰበይትኻ ባዕለይ ክዓርቀካ እየ። ደሓር ከኣ ደቂ ኣብ ዓዲኻ ጀይብካያ። ኣይጀይቦም ኢለ እምበር። ኣነ ደኣ እሞ ከምዚ ከማኺ ዶና እንድየ ዝፈቱ። ተኸይፋ ተኸይፈካ። ዋእ፣ ሰክት ሓሳዊ። እዘን ኩለን ዝተጻወትካለን ገዲፍካ እባ ካብ ዓዲ ኣምጺኻ። ሕጅስ እዛ ፋራ ክትውጭጨካ? ኣብ ገዛይ ስጋ ትበልዕ ሴክሬት ካሜራ እንድዮም ኣሲሮምለይ። ኣታ ማሳ ዓይነይ፣ እሞ ነዛ ኣሳር ክትብልስ ነዚ ወዲ ክትብድሎ? ባእ፣ በጃኻ ኢለካ ዋላ ሓንቲ የብሉን ከልዮ። ዋእ። ኣጽሪምኪ ዲኺ ተዳኽርኒ ደሊኺ? የለን ሄሪ ሽኮር፣ ከምኡ ገዲፈ እየ። እሞ ንመን ኢኻ ሰብኣይ ክትኮነሉ? ኣነ እኮ እየ ሰብኣይ ምዃን ኣላሚደካ። ኣቲ ከልይ እስከ፣ ናብቲ ጥዑም ኣይትምለስን። ሽዑ ደኣ ጥዑም እንድዩ ነይሩ። እሞ ንስኻ ኸኣ ነዚ ወዲ ጥዑም ኣይትዝረገሉ። ዋእ፣ ኣታ ማሳ ዓርከይ፣ ብሰንኪ እዘን ስእሊ እኮ እያ ሰበይቲ ወጫቶ ገዛኣ ከይዳ ዘላ። ናበይ ከይዳ? እንዳ ስድራኣ። ኣይ፣ ናይ ሎሚ ሳክት ኢኽን ገዛኽን ተኸላ በቃ። እንታይ ድያ ኮይና ገዛ ከይዳ? ዕዳ ኣለኒ ምስ በላ ጃናኣ ተላዒለና ፊን ኣቢለናኣ። ኣይጻወት ኣይማወት ምስ በለቶ እዚ ወዲ ስትረስ ገይሩ። ንስኻ ካብ ርእሱ ዕዳ ኣለካ እንተልካዮ እዚ ወዲ ሰንተሜር እንዲ ክድቅስ። ሄሪ፣ ትሽርሽርኒ ከይትህልዊ። ካልእ ተኾይኑ እቲ ጉዳይ ክውስነልኪ። ኣታ ማሳ ዓርከይ፣ ኣነ ከ እንተኾይነለይ እሞ ስቕ ኢለ ክሓመሉ። ሕራይ በለ ከም ድላይኪ ግበሪ። ጥራይ ጀሚርኪ ከይትኸፍኒ ፋካ ግደፍለይ። ጉማማ። ጸገም የለን ማሳ ዓርከይ። እተን ደረቕ ስእሊ ኣለዋ እንድየን፣ ሒዝናየን ብሓንሳብ ናብ ሰበይትኻ ክንከይድ ኢና። ንዓይ መላለዪ ይኾነኒ። ንስኻ ኸኣ ሓቅነትካ ወጸልካ እንታይ ደኣ? ጠዋሊ መታዕቢቲ። ጥራይ ሕጉገይ ግደፍለይ ሕጂ። ዋ፣ ጸገም የለን። ሄሪ ሽኮር። ክድለልካ እየ ሓራይ? ጠዋሊ ዓይኒ። ቻው። ቻው ማዓረይ። እሞ ብዕላማ ኢኺ ጌርክዮ ማለት እዩ? ከመይ ጌርካ ብዕላማ ኢኺ ጌርክዮ ትብለኒ? ብዕላማ ኢኺ ጌርክዮ እወ። እንተኾንኩ ደኣ እሞ እዚ መድሃኒት ምብላዕ ትኣብይኒ ኣለኺ። እንታይ ሳይድ ኢፌክት ከም ዘለዎ ፈሊጠ እየ እሞ ክወስዶ። ኣቲ ከመይ ገይሩ እዩ ሳይድ ኢፌክት ክህልዎ ዝኽእል? እዚ እኮ ንኸምኡ ኢሉ ዝተሰርሐ ኣብ ፋርማሲ ዝሽየጥ መድሃኒት እዩ። እፈልጥ፣ ግን ኣነ ኣይወስዶን እየ። ምኽንያቱ ነዚ ተወሲደ ክሓምም እየ። ስቶሞኮ ኣላትኒ። ስቶሞኮ? ስቶሞኮ ድዩ ካብዚ ዝመጽእ ዘሎ ሽግር ዝኸብድ ኮይኑ? ዮናታን፣ በቲ ንስኻ ትሓስቦ ጥራይ እባ ኣይትርኣዮ። ክኸውን ድዩ ዘይክኸውን ዘይፈለጥኩስ፣ ከመይ ገይረ ጥዕናይ ዋጋ ዕዳጋ ዘእቱ? ኣቲ ህይወተይ ኣብ ዋጋ ዕዳጋ የእቲኽዮ ኣለኺ እብለኪ ኣለኹ። ሓራይ፣ ብሰንክኺ ሓዳረይ ፋሕፋሕ ከም ዝበለ ትፈልጢ ዶ? ንስኻ እኮ ሰብኣይ ኢኻ፣ ንኹሉ እንዳጸርካዮ፣ ኣነ ኸ ደኣ? ዋ፣ ሓዳረይ ትብለኒ? ንስኻ እኮ ንቡር ፈቲንካ ኢኻ። ኣነ ኸ ደኣ እንታይ ይኹን? እሞ ንኹላትና ሽግር ከይመጸናስ፣ እዚኣ ሓንቲ ከኒና ብልዕያ እብለኪ ኣለኹ፣ ርድኣት ዶ? ፈጺመ ኣይወስዶን እየ። ዋ፣ ማማዓሽ። እወ። ደሊ ስምዒ ክነግረኪ። ምናልባት እዚ ትሓስብዮ ዘለኺ መደብ ቆልዓ ተመጽዩ ኣቦ ኩኖ ክትብልኒ ዲኺ? ኣቦ ከም ዘይኮነ ነግረኪ ኣለኹ። ጽባሕ ንግሆ ከይትግዕሪ እብለኪ ኣለኹ። ኣቦ ኣይኮኖን እየ። ካብዚ ኩሉ ሽግር ክትድሕኒ ግን ብኸና ንጠቀም ዳሕራይ። በዚ ከኒና ጌርክስ ስርርያ ካብለኒ። ወሸለ ውላድ ፈጢርለይ። ኣነ ካልእ ሓስብ፣ እሱ ኸዓ ካልእ። ደልዮ ክጭብጥ ዘድልየኒ ፍንው ደረት ስኢነ ሓሳበይ ዝመልስ ደረት ስኢነ ሕልናይ ዝኽልስ ኣይ ደረት ስኢነ ሓሳበይ ዝመልስ ደረት ስኢነ ሕልናይ ዝኽልስ። እንታይ ደኣ ኣሎ ይሰምዕ ዘሎ? ብፍቕሪ ነዊሕ ጌርና ኢና። እንተኾነ ግን እንታይ ኣንጢብኪ ኸይድክስ ኣይተረዳእክን ማለት ድዩ? ኣይ ኣወዳት፣ ንስኻ ክልተ ቆልዑ ተዝህልወካ ግን ድንግል ጓል ምደለኻ። ኣቲ ስኺ ጸጋኺ እንዶ ተጠቀምሉ። ብፍላይ ካብታ ዘይትጠዓም ተጥዒምክዮ ወዲኡ ኣሎ ብድሕሪኺ ጓል ደናቑር ይስማዕ። ሕጂ ድዩ? ሕጂ ደኣ እዋን እቶ እቶ እንድዩ። እንታይ ኮይኑ ዘይምልከተኒ? ምሳይ ምሽ ትዘሪ ኣለኺ? ወላ ፍተውን ወላ ፍቀርን እሾኽ ኢኻ ትዘርእ። ስቕ ኢልካ ነቲ እሾኽ ክሰግራ ክብላ ንዓኻ ይዝክራኻን እየን። ዝሓሰብክዮ ትገብሪ ጽቡቕ ኣይኮነን፣ ግን ዝተኸፈለ ገንዘብ ኣበይ ክምለስ ርኢኺ? ያሬታ። መርዓ እኮ ሚዛናዊ እዩ ክኸውን ዘለዎ። እዚኣ ኣይተሐጉሰካ ድያ? ንዓኻ ጌጋ ውሳነ ኮይኑ ክረኣየካ ባህርያዊ እዩ። ንዓይ ግን ቅኑዕ ውሳነ እዩ። Give a woman an inch and she will take a mile ይብሉኻ። ሳሚ። ኣበይ ደኣ ጸኒሕኪ? ምስ ዮናታን ምሽ ኢለካ ከይደ። ምስ ዮናታን ጸኒሕኪ? እወ። ምስኡ ደኣ እሞ ክሳብ ሕጂ እንታይ ክትገብሪ ጸኒሕኪ? ኣጋጣሚ ነቲ መርዓዊ ዝፈልጦ ኮይነ ጸኒሐስ ከረዳድኦም ጸኒሐ። ኣረዳዲእክዮም? እወ። ተመሳጊኖም ተዓሪቖም ገገዝኦም ከይዶም። ኣቲ ንስኽስ ኣንበሲት እኮ ኢኺ ጅግና። ንዒ እስከ ክስዕመኪ። እስከ ቅረብኒ። ቅረብኒ እንድየ ዝብለኪ ዘለኹ። መስተ ክሰቲ ጸኒሕኪ። ሓንቲ መዕለሊ ክኾነና ኢለስ ሓንቲ ሰትየ። እንታይ ሓንቲ ደኣ ክትደራግሚ ውዒልኪ እምበር። ኣቲ ንስኺ ትሓፍሪ እንዲኺ? ነብሰ ጾር ከለኽስ መስተ ተራእየኪ? ኣንታ ሳሚ ሓንቲ እየ ሰትየ። ምስ መን ጸኒሕኪ? ዋ፣ ምስ ዮናታን። ምስ ዮናታን ጸኒሐስ ዓሪቐዮም ከማን እንዳበልኩኻ። ምስ ዮናታን ተጸኒሕኪ ደኣ እንታይ መስተ ዘስቲ ኣለኪ? ሓቂ ንገርኒ፣ ምስ ፊልሞን ዲኺ ጸኒሕኪ? ዋ፣ ኣታ ሳሚ ከመይ ገይረ እየ ምስኡ ክጸንሕ? ምስ ዮናታን እየ ጸኒሐ እንዳበልኩኻ። ኣልዕል ኣቢልኪ። ምስ ፊልሞን ዲኺ ጸኒሕኪ? ኣንታ ሳሚ ምስ ዮናታን እየ ጸኒሐ። እንታይ ኢኻ ተፍተፍ ትብል? ሄርሜላ፣ ሕማቕ ስጉምቲ ከይወሰድኩ ከለኹ ሓቂ ንገርኒ። ሓንቲ ነገር ክትሓብእለይ እንተፈቲንኪ፣ እቲ ሓቂ ኩሉ ዘርዚረ ከውጽኦ እየ። ካብዚ ክነግረካ ዝጸናሕኩ ካልእ ሓቂ የለን። ምስ ዮናታን እየ ጸኒሐ። እዚ ጥንሲ ናይ መን እዩ? ናትካ እምበር ናይ መን ደኣ? ሄርሜላ፣ ምሳኺ መዓስ ተራኺበ ጽቡቕ ገይረ እየ ዝፈልጥ። እንዳፈለጥኩ ኢኻ እንተ ተማሃርኪ ኢለ ኣብ ውሽጠይ ገይረዮ ጸኒሐ። ሕጂ ግን ካብ ሕሉፍኪ ዘይትመሃሪ እንተ ደኣ ኾንኪ፣ ኣብ ቅድሚ ሰብ ከይዋረድኩኺ ኣበይ ጸኒሕኪ ንገርኒ። ካብዚ ክነግረካ ዝጸናሕኩ ወጻኢ ሓቂ የለን። ደሓር ከኣ ፍተው ጽላእ፣ እዚ ጥንሲ ናትካ እዩ። መርመራ ክንገብር ኢና። ናይ ምንታይ መርመራ? ናይ DNA። ናይ DNA መርመራ ደኣ ኣበይ ኬድካ ክትገብር? ኣበይ ከም ንገብር ንዓይ ይምልከት። መርመራ ክትገብሪ ምዃንኪ ፈሊጥኪ ጥራይ ተዳለዊ። ነጊረኪ ኣለኹ። እምባእ። ኣብ ኪዳን ክጸንዕ እናተቓለሰ፣ ፍረ ቀዲምዎ ፍቕሪ እናሃሰሰ። ገለ ምስ ተደልየ ይኸልእ ውህብቶ።